እዋናው ዜና አብዘባ ደቡብ እገለ ሐጺን ምፍላይ ካብ ደጉዛይ ሰርዐን ቀላይብዓሌትን ዝበሃሉ ዓድታት ደቅኹም ናብ ሰራዊት ዘየኽተትኩም ተባሂሎም ብምልካው ስርዓት ኢሳያስን ተሓባበርቱን ኣብ እንዳባ ስቴፋኖስ ብቓንጫ ብዝተሰርሐ ዳ ዝተኣሲሮም ንልዕሊ ወርሒ ዝሳቐዩ ዘለዉ ሽማግለታት ኣቦታትን ኣዴታትን ብዘይገበንን ፍርድን ሕሱም ግፍዕታት ይወርዶም ከም ዘሎ ብምግላጽ ንዓለም ኣሰምዑልና ከም ዝበሉ ምንጭታት ካብቲ ኸባቢ ሓቢሮም እቶም ግዳያት ምልካዊ ስርዓት ኢሳያስ ኣቐድም ኣቢሉ ወያነ ኮሩና ይመፁ ስለ ዘለዉ ኩሉ ኸዓ ጠቒሉ ጐስጓስ ኣብ ዝጀመረሉ እዋን ደቆም ጠፊኦም ኣብ በረኻታት ስለ ዝተሓብኡ ኣብ ክንዲ ደቆም ብዘይ ዝኾነ ቅጥዕን ኣገባብን ዝተኣሰሩ እዮም ኣብቲ ኸባቢ ዝርከቡ ወከልቲ ህግደፍን ተሓባበርቶምን ሕሉፍ ሓሊፎም ከም ኳደረ ገዛ ገዛ እንዳዘሩ መርፍእ ዘይብሉ ብረት ኣብ ገዛውቲ ናይቶም ዕስክርና ተቃዊሞም ዝተሰወሩ መንእሰያት ብምግዳፍ ካብ በረኻኣትዮም ነቲ ብረት ሒዞም ከም መራሒ ብርጌድ ናይቶም ጣሊባን ኢሎም ዝፅውዕዎ ምልሻ ናብ ዝነጥፍ ወልዲ ኣብ ዝተባህለ ልኡኽ ናይቲ ስርዓት ከይዶም ክስለፉ ከገድድዎም ከም ዝጸንሑ ኣቐድም ኣቢሉ ተገሊጹ እዩ እቲ ንህዝቢ ብራዕድን ሽበራን ማእሰርትን ኣገዲድካ ናይ ምዕስካር ተርእዮ ምልካዊ ስርዓት ህግደፍ ንገለ ጥሪቶም ከይወፍሩ እናኸልከልካ ንገለ ጀራዲኖም ከይክስክሱ ግራውቶም ከይሓርሱ እናኣገድካ ብማእሰርትን ግፍዕታት ወለድን ሰብ ኪዳንን ተሰኒዩ ብሰፊሑ በብኸባቢኡ ኣብ መላእ ኤርትራ ይካየድ ከም ዘሎ ቅድሚ ሕጂ ዝዘርጋሕናዮም ዜናታት የረድኡ